ሰላም ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እየ እግዚኣብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒታ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናፍቲ ዛንታ መባለይ ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ። ነዚ ዛንታ ላይክ እንተደኣጊርኩምሞ ናፍቲ ዛንታ ክብለኩም ሰናይ ምክትታል። ሰባት ስርሖም ንምቅልጣፍ ብንግሁኡ ተላዒሎም ገሊኦም ንየማን ገሊኦም ንፀጋም ናፍቲ ናፍቲ ይብሉ። ኣብዚ ሰፈር ክልተ ዓይነት ሰባት ኣለዉ። እዞም ክልተ ዓይነት ሰባት እቶም ሓደ ርኹባት እንትኾኑ እቶም ካልኦት ከዓ ስኡናት እዮም። ዝበዝሕ ክፋል እዚ ማሕበረሰብ ህይወቱ ኣብ ድኽነት ዝመርሕ እዩ። ግና ከዓ ናይዚ መንደር ደስ ዝብለካ ነገር ኩሎም ነንባዕሎም ይተሓጋገዙ ምዃኖም እዩ። እቲ ሓደ ስድራ ካብ ከይበልዐ ዝውዕል፣ እቲ ሓደ ስድራ ክልተ ግዜ በሊዑ ነቲ ዘይብሉ ሓደ ግዜ ከብልዕ እዩ ዝመርፅ። ኩሎም ካብ ቆልዓ ክሳብ ዓብዪ ዘለዉ ሰባት እውን ስራሕ ሰሪሖም ኣታዊ ንኽረኽቡ ፋሕ ጠርጠር እዮም ዝብሉ። ገሊኦም ቆሎ ይሸጡ፣ ገሊኦም ሊስትሮ እናሰርሑ ጫማ ይፀርጉ፣ ጉልበት ዘለዎም እውን እናተሸከሙ ናይ ዕለት እንጀርኦም ይእልሹ። ኣብዛ መንደር እዚኣ ሓንቲ እንዳመጣሓንላ እዛ እንዳመጣሓን እዚኣ ኣብቲ ቦታ በይና ስለ ዝኾነት ኩሉ መዓልቲ ስራሕ ኣይተቋርፅን። እቲ ማሕበረሰብ ዝረኸባ እኽሊ እናንጠልጠለ እዩ ዝኸይድ። እታ እንዳመጣሓን ብጣዕሚ እያ ጸባብ። ካብ ምፅባባ ዝተለዓለ ሰባት እኽሊ ሒዞም እንትመፁ ኣብ ደገዮም ተራ ዘትሕዝዎ ኣብ ዘይብላ ሰብ ናፍቲ ናፍቲ እንትብለላ ብጣዕሚ እያ ትጨናነቕ። እዛ እንዳመጣሓን እዚኣ ዘለዋ ሰራሕተኛታታት ከም ፅበት ኣይኮኑን። ብዙሕ ዝበሉ ሰራሕተኛታት እዮም ዘለውዋ። ካብዚኣቶም ሓደ ሳምሶም እዩ ነይሩ። ሳምሶም ነቲ ናይ እንዳመጣሓን በዓል ዋና ቤተሰቡ ስለ ዝኾነ ነቲ እንዳመጣሓን ልክዕ ከምናቱ ገይሩ እዩ ዝቆፅሮ። ሳምሶም ምስታ እንዳመጣሓን ተጣቢቓ ብቆርቆሮ ኣብ ዝተሰርሐት ገዛ ኮይኑ እዩ እኽሊ እናሸጠ ዝሰርሕ። ምስቲ ቤተሰቡ ተሰማሚዑ እውን እኽሊ እናምፀአ ይሸይጥ። ጎና ጎኑ እውን ናይቲ እንዳመጣሓን ሚዛን እናመዘነ ይሰርሕ። ሰባት እኽሊ ገዚኦም ናብ ገዝኦም ወሲዶም ኣፅርዮም ናብ እንዳመጣሓን ክወስዱ ካብ ዝደኽሙ ነቲ እኽሊ ካብ ሳምሶም ገዚኦም ኣብኡ ኣፅርዮም የጥሕንዎ። ከምዚ ስለ ዝኾነ እውን ሳምሶም ብጣዕሚ ይሰርሕ። ኣብቲ ከባቢ እውን ገንዘብ ካብ ዘለዎም ሰባት እቲ ሓደ ንሱ እዩ። ሳምሶም ብጣዕሚ ለዋሕ፣ ምስ ብዙሓት ሰባት ዝቀራረብ ዓይነት ሰብ እዩ። ናፍቲ እንዳመጣሓን ዝመፁ ሰባት ኩሎም ብናይ ሳምሶም ቀልዲ ስሒቖም ደስ እናበሎም እዮም ዝኸዱ። ዝተጸገመ ሰብ እንተሪኡ ሓጋዝ እዩ። በዚ ዝተለዓለ እውን ኣብቲ ከባቢ ብጣዕሚ ተፈታዊ ሰብ እዩ። ብፍላይ ከዓ ንጓል ኣንስተይቲ ብዝተፈለየ ዓይኒ እዩ ዝርኢ። ጽብቕቲ ጓል ናፍቲ እንዳመጣሓን እንተደኣ መጺያ ኩሉ ነገር ቅንስ ኣቢሉ የኽፍላ። ኣብ ርእሲ እዚ ምቐናሱ እናቐለደ ደስ ኢልዋ ክትስሕቕ ይገብራ። ብዙሓት ኣዋልድ ይፈትዖ እየን። ገሊአን ኣፍቲ እንዳመጣሓን ብነፃ ንኽገብረለን እናደለያ ገንዘቡ እናደለያን ትቐርብኦ። ንገሊአን ከዓ ባዕሉ ይቐርበን። እቲ እንዳመጣሓን ከምናቱ ገይሩ እዩ ዝሰርሕ። ንብዙሓት ሰባት እውን እንዳመጣሓን ኣለኒ እናበለ ይዛረብ። ዝኾነ እዋን ግን ሳምሶም ንኹለን ደቂ ኣንስትዮ ዘርኤን ዝነበረ ባሕርያት ክቀያየር ጀመረ። ምስ ኩለን ዝስሕቕ ዝፃወት ዝነበረ ሙሉእ ብምሉእ ዋላ ይኹን ቀኒስዎ እዩ። ምኽንያቱ ከዓ ካብ ኩለን ሓንቲ ጎርዞ ስለ ዝሓርየ ስለ ዝፈትዎ እዩ። እዛ ጽብቕቲ ጎርዞ ኣርሴማ እያ ትበሃል። ብዕድመ ንእሽተን ንሱ ብልፅ የብላ እዩ። መጀመርታ እኽሊ ክተጥሕን ናፍቲ እንዳመጣሓን ምስ ከደት እያ። ኣብ ዓይኑ ኣትያ እኽላ ሒዛ ናፍቲ ሚዛን ምስ ቀረበት ከምቲ ንኹለን ደቂ ኣንስትዮ ብቐልዱ ዘስሕቐን ንዓኣ እውን ብቐልዱ ገይሩ ኣስሒቕዋ እዩ።
መጀመርታ ናፍቲ እንዳመጣሓን ምስ መፀት ብጣዕሚ እዩ ፈቲዋ። ቅልል ዝበለት ዓይነት ጓል ግን ኣይነበረትን። ብቐልዱ ተሳሒባ ምስኡ ኮፍ ኢላ ክትዕልሎይ ከዓለትን፣ ብኣንጻሩ ገዲፋቶ ትኸይድ። ብተደጋጋምን ትትመጽእ ግና ንሳ እውን ናቱ ቐልዲ ክትሰምዕ ተገደደት። ካብ ኩሉ ኸዓ ንሳ እኽሊ ሒዛን ትትመጽእ ናይ መጥሐኒ ምንም ኣይኽፍላን ነይሩ። ንሳ እውን ነዚ ዝገብረላ ነገር እናሓሰበት ክሳብ እኽላ ዝጠሓነላ ኮፍ ኢላ ትዕልሎ። እናተቐራረቡን ትኸዱ ሳምሶም ካብ ዝተጸበያ ንላዕሊ ኮይናዩ ረኺቡዋ። ብጣዕሚ ለባም ብምዃና ኸዓ ዝበለጸ ክፈትዋ ተገደደ። እናተቐራረቡ ምስከዱ ብዛዕባኣ ኩሉ ነገር ነገረቶ። ዓርሴማ እትነብሮ ሂወት ዝተመቻቸዎ ሂወት ኣይኮነን። ካፍቶም ኣብ ትሑት መነባብሮ ዝነብሩ ሰባት እታ ሓንቲ እያ። ምስድረኣ ኮይና ተመሃሪት 12 ክፍሊ እያ። ኣቦኣ ኣብ ሓደ ናይ መንግስቲ ቢሮ ዋርድ እያዩ። ኮይኑ ግን ኣብ ቁርን ፀሓይን እናተጠፍጠፈ ዘምፅኦ ገንዘብ ካብ ዕለት እንጀራ ሓሊፉ ሂወቶም ከስተኻኽል ዝኽእል ኣይኮነን። ኣዲኣ እውን ካብ ኣብ ገዛ ኮፍ ኢላ ካብ ሰብኣያት መፅእ ውሑዳት ገንዘብ ትፅበ። ዝኾነ ነገር ንምስራሕ ሓሲባ ኣብ ገዝኣ ኮይና ስዋ ምሻጥ ጀመረት። ኮይኑ ግን ሰብኣይን ሰበይትን ዘእትውዎ ገንዘብ ንኣርሴማ ናይ ትምህርቲ ኣውፃኢ ይሸፊኑ ትኽደኖ ኽዳን ኣኽዲኑ ሓዳሮም ፅቡቕ ክመርሕ ዝኽእል ኣይነበረን። ትምህርታ ንባዕሉ ኣብ ሓንቲ ደፍተር ክልተ ዓይነት ትምህርቲ እናፀሓፈት እያ እትመሓር። በዚ ዝተለዓለ እውን ከዓ ኣብ ዝተሓተ መነባብሮ ይነብሩ ሳምሶም። ነዚ ናይ ኣርሴማ ዛንታን ትሰምዕ ብጣዕሚ እዩ ሓዚኑ። ንሱ ወለዱ ብቁልዕነቱ እናሃለወ ስለ ዝሞትዎ በይኑ ኮይኑ ኣብ እንዳ ሰብ ተፀጊዑ እዩ ዓብዩ። ሎሚ እውን ፅቡቕ እናሰርሐ በይኑ ፅቡቕ ዝኾነ ሂወት ይነብር። ኣርሴማ ብዛዕባ ሂወታ ምስ ነገረቶ ግን ንኽሕግዛ ንባዕሉ ቃል ኣተወ። ኣብቲ መጀመርታ ንዘምፀቶ እኽሊ ባዕሉ ኸፊሉ እናጠሐነ፣ እቲ ናይ መጥሐኒ ዝተዋሃባ ንባዕላ ንኽጥቀመሉ ይህባ ነይሩ። እንተ ድሓር ግን ብውሕዱ ቁሩብ ገንዘብ እናሓበ ንትምህርታ ዘድልይዋ ወፃእታት ንኽተውፅእ ክህባ ጀመረ። ኣርሴማ እውን ቀስ ብቐስ ካብ ገንዘቡ ምስኡ ዘሎ ነፃነት እናፈትወቶ መፀት። ናብዚ ኸዓ እቲ ዝገብረላ ውዕለታታት ተደሚርዎ ክትፈትዎ ጀመረት። ንሱ መጀመርታ ምስ ረአያዩ ፈትይዋ። ከምዝ ፈትዋ ኸይነገራ ግን መጀመርታ ተቀራሪቦም ብደንቢ ንኽፋለጡን ብቐሊሉ እሺ ንኽትብሎ እዩ ነይሩ። ሓሳብ ልቡ ሰሚሩሉ እውን ከዓ ኣርሴማ ፈትወቶ። ሰባት እናተቀራረቡ ብዝኸዱ ቁፅሪ ርክቦም እናጠንከር እዮም ዝኸዱ። ኣብ መንጎኦም ፍትወት እንተዘይሓልዩ ድሕሪ ግዘ ምፍታዎም ኣይተርፍን። ነዚ ነገር ከዓ ካብ ኣርሴማ ክርዳእ ንኽእል። ሳምሶም ኣርሴማ ከም ዝፈትወቶ ምስ ተረድአ ግዘ ከይወሰደ ንፍቕሪ ክሓታ ወሰነ። ኣፍታ ዝመረፀላ መዓልቲ እውን ከዓ እቲ ዝስምዖ ኩሉ ኣውፂኡ ነገራ። ኣርሴማ ንሱን ትዛረብ ደስ እናበላ ስቂላ ዘረብኡ ተወድኦ። ኣብ መወዳእታ እውን ንሕትኡ መልሲ ንኻሊእ መዓልቲ ክተዘናግዐሉ ኣይደለየትን። ሽዑ ንሽዑ ንፍቕራዊ ሕትኡ ተቐቢላ ፍቕራዊ ሂወት ጀመሩ። ኣርሴማ ዝጠሓን እኽሊ ይሃልዋ ይሃልዋ። ብዘይ ምኽንያት እያ ናፍቲ እንዳ መጥሓን እናኸደት ትረኽቦ። እዚ ነገር ብተደጋጋሚ እንትኸይድ ሰባት ብዛዕባ ርክቡ ክልቲኦም ክዛረቡን ካውርዩን ይጅምሩ። ሳምሶም ግና ሰብ ዝበለ እንተበለ ምንም ኣየምጸለይን ዝበለ ረኣእያ ስለ ዝነበሮ፣ ነዚ ምስ ኣርሴማ ዝነበሮ ርክብ እውን ሰባት ብዙሕ እናተዛረቡ ከም ቁም ነገር ገይሩ ኣይቈጸሮን። ሳምሶም ብዝነበሮ ምስ ካልኦት ደቂ ኣንስትዮ ምቅርራብ ሰባት ንኣርሴማ እናረኸቡ የጥንቅቕዋ እዮም ነይሮም። ኣይትደልዮን ይኺ ክኽሕደክ እዩ ተጠንቀቒ ዝብልዋ ሰባት ብዙሓት እዮም። ንሳ ነዚ ነገር ንድሕሪት ገዲፋ ምስ ሳምሶም ፍቕሪ ትቐጽል። ሙሉእ መዓልቲ ከይተራኸቡ ውዒሎም ሓዲሮም ኣይፈልጡን። ሓደ መዓልቲ ግና ናፍቲ እንዳመጥሓን ከይከደት ውዓለት። ብዘይ ምምጻኣ ዝተጨነቐ ሳምሶም ብዛዕባኣ እንተጻሪ ከም ዝሓመመት ሰምዐ። በዚ ነገር ብጣዕሚ ተጨነቐ።
ናብ ገዝኣ ክኸይድ እንትሓስብ ብጣዕሚ ፈርሐ። ኣብ መወዳእታ ግና ንኽኸይድ ወሰነ እሞ ምስ ሓደ ዓርቁ ኮይኑ ናብ ገዝኦም ከደ። ገዝኦም ሓንቲ ጸባብ እያ ነይራ። ካብ ኩሉ ግን ጸባብ ዝገበሮ እቲ ስዋ እውን ኣብ ውሽጢ እቲ ገዛ ኮይና እያ ትሸይጠ ዲኣ። ሳምሶን ምስ ዓርኩ እውን ናፍቲ ገዛ ኣትዩ ኮፍ በለ እሞ ኣዲኣ ስዋ ቀድሐትሎም። ሳምሶን ንኣርሴማ ኣፍቲ ዓራት ደቂሳ ምስ ረአያ ልቡ ግልብጥብጥ በለ። ቀሪቡ ኸዕልላ ብዘይምኽኣሉ ኸዓ ብጣዕሚ ሓዘነ። ዝሓስብዎ ስዋ ከይወድኡ እውን ተስኡ እሞ ብዙሕ ዝበለ ቅርሺ ኣውፂኡ ኣሓክመኣ ኢሉ ነዲኣ ገንዘብ ሂብዋ ወፂኡ ኸደ። ኣዲኣ ብጣዕሚ ተሓጐሰት። ጓላ ሓሚማ ክተሕክማ ብዘይምኽኣላ ኣብ ዓብዪ ጓህያ ነይራ። ንሳምሶን እውን ከም ካብ ሰማይ ዝወረደ መልኣኽ ጌራ ሓሰበቶ። በቲ ንሱ ዝሃባ ቅርሺ እውን ኣርሴማ ተሓከመት። ካብ ሕማማ ምስ ሓወየት እውን ከም ቀደሞም ምርኻብ ጀመሩ። ነናይ ልቦም እናዕለሉ ኣርሴማ ምንም ወዲ ከም ዘይትፈልጥ እያ ነጊራቶ። ንሱ ግን ቅድሚኣ ክልተ ሒዙ ከም ዝነበረን ብሰንኪ ገንዘብ ፍትወተን ከም ዝተፈላለዩን እዮም ተዘራሪቦም። ፍቕሮም እንትቕጽሉ ኣብ መንጎ ሳምሶን ዝኾነ ሓሳብ ካብ ሰብ ሰምዐ። እዚ ዝሰምዖ ንኽልቲኦም ንምፍልላይ ከም ዝደለዩ ብምሕሳብ ከይኣመኖም ተረፈ። ድሓር ግና እዚ ዘረባ ካብቲ ዝኣምኖ ዓርኩ ሰምዖ። እቲ ዝሰምዖ ኣርሴማ ምስ ሓደ ወዲ ኣብ ቤት ትምህርቲ ብተደጋጋሚ ተራእያ ዝብል እዩ ነይሩ። ንምርግጋጽ ኢሉ ሓደ መዓልቲ ካብ ትምህርቲ ትወፀሉ ሰዓት ተጸቢዩ ኣብ ደገ ተሓቢኡ ጸንሐ። ኩሎም ተምሃሮ ምስ ወፁ ኣርሴማ ምስ መሓዛኣን ሓደ ወዲ ኣብ ማእኸለን ጌራን ወፃ። እዚ ወዲ ኢዱ ኣብ ማእገር ኣርሴማ ደጊፉ እዩ ዝኸይድ ነይሩ። ንእሽተን ምስ ከዱ እታ ምስኦም ዝነበረት ጓል ተፈለየቶም እሞ ንሶም ከዓ መንገዶም ቀጸሉ። ክልቲኦም እውን ተሓቋቒፎም መንገዶም እንትቕጽሉ እናሰሓቁ እናተጻወቱ እዩ ነይሩ። ሳምሶን ክትሕስወኒያ ኢሉ ሓሲብዎ ስለ ዘይፈልጥ ብጣዕሚ ተናደደ። ኣመና እውን ሓረቐ። ከይዱ እንተዝሓታ ደስ መበሎ ነይሩ። እቲ ዓርኩ ግን ንኽረጋጋእ ነገሮ እሞ ንኦም ገዲፉ ናፍቲ እንዳመጥሓን ከደ። ድሕሪ ዝተወሰነ ሰዓት እውን ኣርሴማ ናብኡ ኸደት። ምስ ከደቶ ንደቱ ብዘየፍልጥ መንገዲ ተቐበላ እሞ ብሕቶ መልክዕ ካብ ቤት ትምህርቲ ምስ መን ከም እትምለስ ሓተታ። ንሳ ኸዓ ምስ ሓንቲ መሓዛኣ ከም ዝኾነ እንትትነግሮ ሓቂ ዘይምንጋራ ብጣዕሚ እናደዶ። ናይ ብሓቂ ዓርካዩ ማለት እዩ ኢሉ ብምሕሳብ እቲ ዝረአዩ ኩሉ ዘርዚሩ ጠይቓ። ንሳ እውን መሓዛኣ ከም ዝኾነ እና መሓለት ነገረቶ። ሳምሶን ድሕሪ ብዙሕ ኣመና እሞ ንኸይድገም ተመሓሒሎም ፍቕሮም ቀጸሉ። ኣብዚ መንጎ ሓደ መዓልቲ ግን ሕማቕ ፍጻመ ተፈጸመ። ሳምሶን ንኣርሴማ ኣብ ሓደ ሆቴል ቆጸራ እሞ ብሓደ ምሳሕ በልዑ። ድሕሪ ምሳሕ እውን ኣራት ንሓዝ በላ እሞ ኣርሴማ ካሊእ መዓልቲ ክትብል መሊሳትሉ። እንተ ንሱ እውን ናይ መጀመርቲ ኣዩ ኮይኑ ዝኸውን ኢሉ ብምሕሳብ ቀሰቢሉ ኣእመና እሞ ኣራት ሓዙ። ኣብ ዓራት ኣትዮም እውን እቲ ዝግበር ምስ ገበሩ ሳምሶን ዘይሓሰቦ ነገር ገጠሞ። ንሱ እውን ከዓ ምንም ኣይትፈልጥን ድንግል እያ ኢሉ ዝሓስባ ዝነበረ ጓል ምስ ክብራ ይጸንሐቶን። ምስ ክብራ ምስ ሰኣና እውን ምስቲ ናይ ተወዲ ዝነበረት ተሓሒዙ ኩሉ ነገር እናተሓሳሰቦ ትሕስወኒ እያ ዘላ ኢሉ እውን ብምሕሳብ ክጸርፋ ጀመረ። ንሳ ኸዓ ሓቃ ከም ዝኾነት እንትትከራኸር ኣብ መንጎ ትንድድ ኢሉ ብሓያል ጸፍዓ። ብሓያልን ጸፍዓ ናይቲ ሓደ ጫፍ ናይቲ ዓራት ተላግዐት። ርእሳ ሰሓተት። ስቕኢላ ምስ ተረፈት ተደናጊጹ ስማን ተጸውዐ። እንተ ኣርሴማ ግን ንዘለዓለም ከይዳ እያ ነይራ። በዚ ዝተለዓለ ዕብድብድ ክብል ጀመረ። ተደናጊጹ ሓተፍተፍ እናበለን ትወፅእ። ሓንቲ ሰራሕተኛ ናይቲ ሆቴል ረአየቶ። ናፍቲ ክፍሊ ኸይዳ እንተረአየት ብጣዕሚ ደንጊጻ ብዓውያት መሬት ሓንቲ ገበረታ። ኣብቲ ሆቴል ዝነበሩ ሰባት መጺኦም ምስ ረአዩ ንሳምሶን ክደልዩ ሰባት ወፁ። ብዙሕ ከይከዱ እውን ረኸብዎ።
ፖሊስ ሒዝዎ ፍርድ ተፈረዶ ድሕርዝ ወነሱ ጥዕኑ ኸም ቀደም ክኸውን ኣይከዓለን። እቲ ዝገበሮ ነገር ሓንደበት ስለ ዝነበረ እዚ ነገር ክኽእሉ ኣይከዓለን። እቲ ብጣዕሚ ዘፍቀራ ዝነበረ ፍቃሪ ብኢዱ ከም ዝሞተት ምስ ፈለጠ ነዚ ነገር እንዳዘከረ ክነብር ኣይከዓለን። በዚ ምኽንያት እውን ኣብቲ ቤት ማእሰርቲ እንተሎ ዓርሶ ጥፊኡ ሞተ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልክዋ ዛንታ ናባኹም ሒዘያ ቀሪበ ነይረ። ነዛንታ እንተደኣ ፈቲኹምዎ ላይክ ምግባር ኣይትሕመቁ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ላይክ ምግባር ሳብስክራይብ ምግባር ኣይትሕመቁ። ነስ ቻናል ሓደሽቲ እንድሕርዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሮ ተኸታተልትና ክትኾኑ ንለቦ። ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልብን እንዳመስገና በዚ ክንፍለየኩም ሰሰናዩ